ንኢሳያስ ናይ ብሓቂ እዚ ዝብሎ ዘሎ እንድሕር ኣጋጢሙ፣ ጽባሕ ንግሆ እውን እዞም ሕጂ ትድብሉ ዘለኹም ንዓኹም ከኣ ተጋጥመኩም እያ። ዋይ ንምንታይ ከዳዕ ዝኸብረሉ ዘሎ? ዋይ እቲ ሃገራዊ ኸ ዝቕየመሉ ዘሎ ክትብሉ ክትክእሉ ኣለኩም። በጃኻትክን ናይጀርያ ማን ኣይትመርዓዋ፣ ኣሕዋትክን ተመርዓዋ ጋይስ፣ ኣሕዋትክን ተመርዓዋ። ኣነ 250,000 ናይ ጆይንት ኣካውንት ከፊትና ናይ ክልቴና ማለት እዩ። ኤርትራ ኣበይ ዓዲ ትርከብ? ኤርትራ ኣብ ኣስመራ ትርከብ። ኤርትራ ኣብ ኣስመራ ትርከብ። ኣያ ወዲ ሰብ ዓንጃ። ኣነ ደኣሞ ድኻም ዶ ኮይነ ብስድራ ቤትኪ ቦታ ስኢነ። Oh my God. ዋው። ያው ወሳብ ሰላም ሰላም፣ ደሕና ድኹም ጸኒሕኩም? ቅዱስ እያ ተመይሰ መጸኒ ይኹን ኣልማጭ ሰላም መጻኹ ቪዲዮታት ንዓኹም ሳዕ ዝናነና ደስ ዝባሃሉ ቪዲዮታት ኒው። ሓደሽ ቤተሰብ ታሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪዲዮ ተዝመችኩም ላይክ ላገርኩም ጀምሮ ንኽድ ስክላብ ቪዲዮና። እስኪ ኣሕዋተ መጀመሪት ቪዲዮና ትኾን እስኪ ብዛብ ዝለላ ቪዲዮ እስክንጀምር። ኤርትራ ኣበይ ዓዲ ትርከብ? ኣብ ኣፍሪቃ። ዋው። ኤርትራ ኣበይ ዓዲ ትርከብ? ኤርትራ ኣብ ኣስመራ ትርከብ። ኤርትራ ኣብ ኣስመራ ትርከብ። ንምንታይ ኢኻ ተደናግሮ? ባ። ማለተይ ሕዚ መጀመርያ እኮ ጽቡቕ መሊሱ ነይሩ። ኤርትራ ኣበይ ትርከብ? ኣብ ኣፍሪካ። ኤርትራ ኣበይ ትርከብ? ተደናጊርካ ኣብ ኣስመራ ኢልዎ። ሓቁ እንታይ ይብል ሕዚ? ኣረ ደጎ፣ ደጎ፣ ከምዚ መደናገሪ ሕቶታት ኣይትጠይቁ። ንቐጽል እስኪ ናብ ቪድዮና። ስዒምዋ ሃዲሙ ይብለና ኣሎ ዘለና። ኣነ ግዜ ብዙሕ ግዜ እዩ ተጸቢዩ ነይሩ ሓውና። ማለት፣ ከም ትሪእዎ ዘለኹም ብዙሕ ግዜ እዩ ተጸቢዩ ነይሩ። እዛ ዝተጸበያ ግዜ ረኺብዋ እኒኦ ሕዚ። ና እኳ ደስ በሎ። ኣብኦም ዘለኹም ሰባት እስኪ ትረኽብዋ ኢኹም ኢና ተስፋ ንገብር እዛ ግዜ ኢኹም። እስኪ ንቐጽል እስኪ ናብ ቪድዮና። ዘይቲ ትቕይር ኢልካ ንስኒ ዘይቲ፣ እንታይ ዘይቲ እንዳ ሻሂ ተስካሪ ኢኻ ትከይድ ዘይቲ ይብለካ ኣለኹ። ናይ ምንታይ ዘይቲ እዩ ዝቕየር ይብለካ ኣለኹ። ኣይፈለጠት። ሕቶ እዩ እዚ። ያ ሕቶ እዩ። ስምዕኒ፣ ዘይቲ ሲ ምቕያር የድልየኪ እየ ዝብለኪ ዘለኹ ኣነ። ናይ ነብስኺ ዘይቲ። ዘይቲ ገዚእኺ ወይ ዘይቲ ካብ ገዛ ሒዝኪ ትከዲ ዘይኮንኩ ዝብለኪ ዘለኹ፣ ዘይቲ ናይ ነብስኺ ሲ ምቕያር የድልየኪ። የድልየኪ። ዘይቲ ፀብሒ ማለት ድዩ ጠጠው? እወ፣ ዘይቲ ስልሲ። ስልሲ ዶ? ስልሲ ክንደይ መዓልቲ ዝገዝኦ ደይገዝእ? እንታይ ኢና ዘለና ሓራሙ ክንደይ ኮለል ምባል ፈቱ። ተረዲእዎ ኮለ እናፈለጣ እስከረዳእካ ከምዚ በቃ ኣይብላኻ። ናበይ ኢና ገጽና? ናበይ ኢና ንኸይድ ዘለና? ናበይ ገጽና ኢና? ንኸምዚ ነበራት ንኸምዚ ንቆመን ኢና። ኣረ ጠጣ። ኣቐይርዮ እሱ ዝኻልኣይ ዘይቲ ይደልዩ። እዝና ገዛ እዝና ፀብሒ ይኾነ። ሓደጋ ባ። እዋ። ጠጣ ሓወይ፣ ኣነ ቀልጢፈ ኣይርዳእንን እዩ። ዳይሬክት እዩ ዝርዳእኒ። ኣነ ንኽትሪኦ ከለኽን ወይ ከን ክሽይፎ ከለኽን ሲ ንኸምዚ ተኸዳኒ ባዕልኽን ውርድ ኢልክን ቀዘዘያሉ ትሕጎሳሉ። ብማዕዶ ኮንኪ ፍልይ ኢልኪ ካብኡ ዝኾነ ሰብ ተራኺብኪ ወይ ዝኾነ ነገር ተይልኪ ናብዚ ትጥወይ። ተፈጥሮ እዩ። ፈቲኽን ኣይኮንክን፣ እ? ተፈጥሮ ተደዋወል ዘይቲ መቐየር እምበይ፣ ማ ትቐይረላ እስኻ ለሳለ ትቐይረልካ ነገራት እምበይ፣ በምዚ ትቕጽል የብልኹም እዩ። እስኪ ፊሊ ሓውና እስኪ እዚ ንረያ። ከምዚ ኸማኻ ለና ጥራይ ከይትብሉኒ ይብለና ኣሎ። ንረዮ እስኪ። ኣቱም ሰባት፣ ሕጂ፣ ሕጂ እዚ እዛ ፀብሒ ካብዚኣ ኣምፅኤ ናብዚኣ ወስደልኩም። ኣብዚኣ ክትውዒለ፣ ኣብዚኣ እትወ ብራንሽ። ዳሕራይ በቃ ስጋዕ ትውዒላ ንኻ ኣብዚኣ ኮፍ ኢለ ቲክቶክ ሪኦ። ወይ፣ ወይ፣ ምስኪናይ። ሓሪራ እዚኣላ። ሪ፣ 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 ከብደይ ሃንጎፍ ብለኒ። ወይ፣ ውዒላ ውዒላ ትኸውን ያለ ሽዑ ኣምፅኤ ኣብላ። ትሪኣ ዝሒላ ትጸንሕ። ኡፍ፣ ዝሒላ ኢለ ይእትዋ። እንደገና እውልዓ ማለት እዩ። ወዳኢተ ተሪእና እዚኣ። ያ። ሽዑ ከም ዝገብራ ማለት እዩ። ኣነ ከዓ ኣብዚ መጽእ ኮፍ እብል። ደሓር ትውዒ ትጠፍእ። ስጋዕ ትዝሕል ኢለ ጠጠው እብል እዚኣ ትብለለይ። ስጋዕ ትዝሕል ክጸንሕ እብል፣ ኮፍ እብል። ኤረ ቲክቶክ ርኢ፣ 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 ሓውኹም ሓንሳእ ገለ፣ ገለ፣ ተለ፣ ገለ፣ ገለ እብል። ደሓር ከብደይ ሓንጎፍ እብለኒ። ደሓር ከኣ ኪድ እብል። ተረኣኻ ጸብሒ ዝሒላ ትጸንሕ። ዋ። መወዳእትኡ በቃ ነቒፁ። ደሪቑ ዶ? መን እዩ ክበልዖ? መን እዩ ክበልዖ? ምስኪናይ፣ ማለት ሕዚ ዝኾነ ስራሕ ክሳብ ለርክበለይ ስራሕ እሱ ቲክቶክ ንእሽተይ ላሪእኹ ስክሮል ላገበርኩ ክፀንሕ ምናምን ኢልካ ቲክቶክ ተኣቲኻ ስሒንኻያ። ምንም፣ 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 ምንም ድሕሪኡ ምንም ነገር የህለካ። ማለት ቲክቶክ ብጣዕሚ፣ ብጣዕሚ ድሽወደና ኣሎ ኣሕዋት። ኣብ በይነይ ድመስለኒ ነይሩ። ኣየለኒ እዚ ነገር እዚ። እስካብ ኣኹም ተሃልዩ ሓሳብኩም ኮሜንት ላገለፅኩም ንቐፅል እስኪ ላ ቪድዮና። ውይ፣ ኣነ ንዓኻ ሓቒፈካ ጥራይ ክድቅስ ደስ ኢሉኒ። ሓቒፈኪ? ሸላ ብልቡ ድዩ? ሕዚ ካብ ድቃስ ተላዒሉ ዝመስል። ምስኪናይ። ሓቂፍካ ንድቅስኻ? ኣቶም ሰባት ሓቁ እዩ። ከመይ? እንኳን ከያበይ። እሺ። ቬኑስ። ሳሚ። ኣብዚ ላይ ተኾነሳ። ኦኬ። ናይ፣ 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 ናይ። ብልቢ ይኾነ ሕዚ ካብ ድቃስ ተላዒሉ። ምስኪናይ ሸላ። ብውሽጢ ሸና። ኣብ ለብዳ ቆርፅባ እንዴ ናይ ትረፈና። ብሓቂ፣ ወላ ሓንቲ። ወላ ሓንቲ። ፅባሕ ንግሆ ዘጋጠመ ተብሲ ጉዳይ ኣሎ። ኧረ ደቂሱ ነይሩ። በቃ ሕዚ ገና ማለት ሸላስ ፓወር እኒኦ ወይ ክናገር ተሎ ምናምን ምስ ዳሕና እዩ። ሕዚ ብጣዕሚ ዝሒል እኒኦ። ዓንደ ብውሽጢ ዋ። ኧረ። አ? ኧረ። ቻ። ኣይ ሸላ። ኧረ፣ ኧረ። ሸላ ሕደግ ማፓ ኣለዋ እዛ ጓል። እንደ ሰብ ሕደግ፣ ሕደግ ትትረፋ እዚኣ። ዋ። እስኪ ንቐፅል እስኪ ናብ ቪድዮና። ፈዳይ ሕነ ረኺብዋ ኢድኪ እየ ይብለና ኣሎ እዚ። እስኪ ንረያ። ጋይስ፣ ክብለኩም መፅአ ኣለኹ ማለት እዩ። ከምዚ ለማን ክመፅእ ሓሰብኩን ነይረ፣ ግን በጃኻትክን ናይጀርያ ማለት ምርዓዋ፣ ኣሕዋትክን ተመርዓዋ። What? ጋይስ፣ ኣሕዋትክን ተመርዓዋ። ናይጀርያ ኣይትመርዓዋ፣ ኣሕዋትክን ተመርዓዋ እያ ትላ። እንታይ ገጢምዋ? ኣነ 250,000 ናይ ጆይንት ኣካውንት ከፊትና፣ ናይ ክልቴና ማለት እዩ። ንገዛ ክንገዝኦ ኢልና ዘቐመጥና ገንዘብ ኣነ ከይፈለጥኩ ሞባይለይ፣ ኣብ ዓራት ደቂስና ከለና እቲ ናተይ በቲ ናተይ ሞባይል ኮንፈርም ኢሉ እቲ 150,000 ዊዝድሮው ገይርዎ ካብ ኣካውንትና ማለት እዩ። ካብቲ ናይ ክልቴና ኣካውንት ዊዝድሮው ገይርዎ። ናይጀርያን መናይ ምርዓዋ፣ ኣሕዋትክን ተመርዓዋ፣ ኣሕዋትክን ይሕሸክን። ኦኬ። ደሓን ጥራይ ይግበሮ ሽኮረይ መዓረይ። ምስኪነይቲ ማርያም፣ የቕልለልኺ። ሰሚዕኹማ ትኾኑ ኢኹም፣ ምስ ናይጀርያዊ ተመርዕያ፣ ካብኡ 150,000 ኣብ ኣካውንታ ነይሩ፣ ካብኡ ሞባይል ዝኾነ ክርኢ ምናምን ኢሉ ወሲዱ፣ እዚ ቅርሺ ትራንስፈር ገይርዎ። ካብኡ ሕዚ ክሒድዋ ይመስለኒ፣ በይዛኽን ናይጀርያዊ ትመርዓያ፣ ወዲ ዓድኽን ይሕሸክን ትብለና ኣላ። መምህር ክኾነክን እዩ ደቂ ኣንስትዮ ኣሕዋተይ። እስኪ ንቐፅል እስኪ ናብ ቪድዮና። ፍቕረይ ክገልጸልካ። ያ፣ ኦኬ። ኤሙር በሃል። ዋ፣ ፍቕረይ ክገልጸልካ ኢላ ስታይ በሃል ማለት፣ ዋ። ኦኬ። እንታይ እዮም ክዓብሱልካ? ወላ ሓደ፣ ወላ ሕሶት ግን ተሐጉሰኒ። እዞም ቲክቶክ ከዓ ካብ መመሊእኻ ሸር ምባል ኣይገድፉን እዮም በቃ። ብሕውነት ፍቕረይ ክገልጸልካ። ማለት፣ ዋይ፣ ብሕውነት። ይፎትየካ ኢላ ከሪምክስ ብሕውነት ሕዚ። ኣረ ሕደጋ፣ ኣረ ሕደጋ ማርያም። ሕዚ ማ ተሓዳሓድ እኒኽን ደቂ ኣንስትዮ። በቃ ሽኮሪና፣ ብጣዕሚ እኮ ልፎትየካ። ከምዚ እኮ ኢኻ መልክዕኻ፣ ብጣዕሚ እኮ ኢኻ ደስ ትብል ምናምን ኣላ ጸኒሕኺ። ሓወይ እኮ ኢኻ እስኻ፣ ከም ሓወይ እኮ እየ ልፎትየካ። ዋይ፣ ቀላሊት። ሕደጋ ይዛ ኸነ እሙይ ተራ፣ ዋ፣ ዋ። ጫፍ በጺሕኽን ሴት ትመለሳ ማለት ወይ ወድኦ እዚ ነገር ወይ ለለ ኣይትጀምራ። ብሕውነት ተፋለጣ። ልኾነ ወድስ ብሓወይ ትፍለጥዮ፣ ትፋለጥዮ ማለት እዩ። እዚ ሓወይ ኣነ ሃም ሓወይ ይረአየካ ትብልዮ። ሃም ሰብኣይ ይረአየካ ላልክ ጸኒሕኻስ ሓወይ መጨረሻ። ሕደጋ፣ ሕደጋ፣ ከምዚ ይኾን። ያ፣ ኦኬ። ኤሙር በሃል። እዚኣ ትረፍኻ፣ ከምዚ ዓይነት ጓል ትትረፍኻ እዚኣ። እዋ። ፍናን እስኪ ብዚ እኒአ ንረኣዮ። ብፍላይ ከዓ ኣወዳት ኮይንኩም ፕሊስ ኩርዕ በሉ ሓባይ። ያ ወዲ ኣይፃረፍን እዩ ሰብኣይ፣ ብፍላይ ሰበይቲ ገለ እንድሕር ሃልያትኩም ወዲ ስቕ ኢሉ ከም እንታይ ይበሃል ኣይፃረፍን እዩ ኮመንት። ያ ሰብኣይ ኮይኑ ሰብኣይ ክመስል ክኽእል ኣሎ። ደሊኻ ዲኻ ንሓደ ሰብ ፊት ንፊት ትረኽቦ ትእርሞ። ካብኡ ሓሊፍካ ሰብኣይ ኮይንካ ክትፃረፍ ገለመለ ግን ሸም እዩ ብሓቂ። ኣይ ፍናን ከም ዝሪአኹም ወይ እግዚኣብሔር መሪርዎ እየ። ቃ ፍናን በቃ ኣብ ፀርፊ ምናምን ሰብ ብጣዕሚ እዩ ዝፀርፎ ኣሎ። ንሕልፍ ህይወቱ ላምፀ እስኻ እኮ ሰበይቲ ከም ዘምዚኣ ነይራ። እዛ ቅድሚት ዝነበረትካ ሰበይቲ እኮ ከምዚ ከምዚ ዓይነት ህይወት እያ ነይራ። እስኻ ግን ከምዚ ትብለኻ ትባሳጭ ኣለኻ ምናምን ብቻ ብጣዕሚ እዮም ዝፀርፍዎ ዘለዉ። ተለይ ፅረፍ ደስ በሃሊ። ፀርፊ ሕማቕ እዩ ከይለምደና። ንቐፅል እስኪ። ውይ እንታይ መዓት እዩ ወደይ። ኦኬ በቃ ሓራይ ግን ዋላ ሓደ ነገር ኣይንገብርና። እስኻ ኣብዛ መሬት ትድቅስ፣ ኣነ ኣብዛ ዓራት ይድቅስ። ብዘይ ቀልዓለም ኣነ ኣብዛ መሬት ክድቅስ እየ። ከም ገለ ኢለ ካብዚኣ ወዲቐ ናብዚኣ ከይመፅእ እምበር። ዋ፣ ካብ መሬት ናብ ዓራት ክትወድቕ። እዞም ቁርዲድን ደኣ ሓደ እንድዮም። ቦታ ስጋዕ ዝረኽቡ እዮም እምበር ቦታ ተረኺቦም ኣይገድፉን እዮም መዓረይ። ኣቲ እዚኣ ድንግርግር ኣቢላትና እንድያ፣ እንታይ እሞ ፈሊጥና እያ? እንኳዕ ወረ ካብ በላሶ ናብ ገለ፣ ካብቲ ናብ በላሶ ይበልኩ፣ ሓሓዊሳትለይ እንድያ። እውይ፣ ኣቲ እዚኣቶም፣ እዚኦም ደኣ እሞ መልሓሰኛታት። ከምዚኦም ሰባት ክትረክብ ከለኻ ርኢኺ ኣለኺ፣ ኣብ ማይ ኣፍሊሕካ ጦቕ ኣቢልካ ጦቕ፣ ጦቕ፣ ጦቕ ጥራሕ ደይኮነስ ጠቓጢቕካ ምቕታሎም ከማን። ከነዕልል ክንሓድር ስለ ዝኾንና ኸኣ ሽግር ዝበሃል የብሉን። እውይ፣ በጃኻ ኢለካ ብጣዕሚ ደኺመ ኣለኹ፣ ሕጂ ኣነ ክድቅስ ኣለኒ። ፕሊስ፣ ጽባሕ ዋላ ነዕልል፣ ሕራይ? እውይ፣ እውይ፣ ፉኽሰት። ሕጂስ ንሕናስ ምሳኽንስ ኩላህና ኣዋልድ ንቑጸር ማለት እኮ። እውይ፣ በጃኻ፣ ብጣዕሚ ደኺመ ኣለኹ፣ ክድቅስ ኣለኒ። ፕሊስ። ኣደቅሳ ደኺማ እያ እኒኣ፣ ዋላ ጸኒሕኻ ተጫወት። ዋ። ጸገም የለን፣ ክትድቅስ ኢኻ። ኣነ ደኣ ደይ ጓል ኣንስተይቲ ክትከብር እዩ ድሌተይ። ኣታ፣ ዋ፣ እንታይ ኢትካ ትመሳሰል? ኣይ ከማኻ ፎካስ እንድያ። ባዕላ እኮ ቆሪረ ኢላ ክትድይበካ እያ ሕጂ ድሕሪ ቁሩብ። እንታይ ደኣ ክገብር? እንታይ ኮይና እዚኣ በቃ ማእኸል ተኣትላ። ሕደግ እንዶ ይትሕውስዮም እዩ። ኬፉ ይኾን ሕዚ ዕድሉ ከግኒ ይኽእል። ማለት ተጸቢዩ ነይሩ እንድዩ። ከግኒ ይኽእል፣ ሕደግ እዩ። ዋ። እንታይ ኣሎ ድሕጂ ኸ? ሞባይለይ እንድያ ኸኣ ደይብላ ኮይና። እንታይ እሞ ጸገም ኣለዎ? እንታይ ደሊኺ ናይ ሞባይል? ንገዛ ከም ገይረ ክድውለሎም። ንምድዋል ናብ ገዛ? ያ። ናብ መን ዲኺ ክትድውሊ? ናብ ማማ። ናብ ማሚ ደኣ እንታይ ጸገም ኣለዎ? ባዕለይ ደይበኪ። እባ። ሃብኒ እሞ እታ ናምበር ቴሌፎንኪ። 206። 206። 960። በቃ፣ እዚ ደኣ እንታይ ጸገም ኣለዎ? ግን ስምዕኒ እንዶ፣ ከምዚ ምሻሉ፣ ሕጂ ግድን ምጺ ገለ መለ ገለ ኣይተሸግረክን። ኖ፣ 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 ትካዊ ኣይፈልጥካዮ፣ ማራ ለዚዝ እያ ትካዊ፣ ግን ባዕለይ እየ ክድውለላ፣ ሓራይ? ጸገም የለን፣ ደውልላ። ዕድልኻ ከይተበላሽ ሕደግ፣ ባዕልኻ ዶ ጉድ ተምጽእ። ሄሎ ትካዊ፣ ከመይ ውዒልኪ፣ ደሓን ዶ? ደርሆ ትትኮብኪ ደኣ ንዓኺስ ቀሲንኪ ትሓድሪ እንድዩ መሲልኪ? ጀሚርዋ ኸኣ እዛ ጽንግሊል፣ ረእያ በሊ። ሕጂ እሞ ኣብዚሓቶ፣ ኣይትገደሰላ፣ ኣበይ እሞ ከይትበጽሕ እያ እዚኣ? ኣበይ ካይትበጽሓ ጥራይ ኢልኪ? ንዓይ ደኣ ደይ ናትኪ ነገር እዩ ጸጊሙኒ ጸኒሑ እምበር ንሳ ደኣ ባዕላ ትፈልጥ። እንታይ ሽግር ኣለና ኣነ? ዕለተ ሞትካ ደንጉዩ እምበር ንሳ ዘይተርፍ ቦታኻ እንድዩ እታ መስሓተይ ዲያብሎስ። እስኻ ኸኣ እቲ ዝግባእ ዘይትምልሰላ ኢኻ። ውይ። ገጽ እኮ ኢኻ ሂብካያ ኮይንካ። ኣቲ ገጽ ክትከወል ደይ ከም ኣዴታታ። ትርእይኒ ኢኺ ስድራ ከምዚኣ ጥብ ተደይ ኣቢለዮምስ ኣነ ኣይኮንኩን። ከማይ እያ ማዓረይ፣ ዘረባ ምድርጋም ከማን ንዓይ ኣይብርሃንን እዩ። እንታይ ዝበለት ወደይ? እንታይ እንታይ? ስምዒ እንዶ፣ ክትወጽእ ትኽእሊ ዶ ብኽብረትኪ ከይተዋረድኪ? ሓንቲ ትገብርኒ፣ ኣበይ እሞ ከይትበጽሓ? ስቕ በል ጥራሕ ግረፋ። ዳሕራይ ስድራኺ ተተሓሒዞም ኣብዛ ገዛ እዚኣ ምስ መጹ ግን ሽዑ ክትፈልጢ ኢኺ። እውይ፣ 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 እውይ። ኣቲ እዚኣ ጽልልቲ እያ። እዋእ፣ ግደፋ፣ ግደፋ። ኣበይ ከይትበጽሓ? ስኢለ እያ ሃለሎ ትብል ዘላ። ዳሕራይ ከኣ ስድራይ ኣበይ ከይትፈልጦም ኢለ እያ። ምሽ ዶ? ንመን ኣቲ? ንማማ ትካቦ ዶ እሞ ኣነ ደይፈልጣ? ትካቦ ድያ ዝበለት? ማለት ኣብ ህይወትና ሓደ ሓደ ረበሽቲ ጓላት እኒኣ እየን። እስኻ ጽቡቕ ዕድል ክፍጠረልካ ተሎ፣ ከምዚአን ዝመስላ ረበሽቲ ኣይሰኣና ኣሕዋት። ማለት ከምዚአን ኣዋልድ ይምሓረና። ከምዚ ዓይነት ኣዋልድ ኣይትፋለጡ። ማለት መሪጽካ ምፍላጥ ጽቡቕ እዩ። እሱ ኢልካ ተገንያ ኢልካ ምእታይ ተግንይዋ፣ ከምዚኣ ኢኹም ትረኽዋ። ብቻ እስኪ ንቐጽል እስኪ ናብ ቪድዮና። ድሙ ኢልና ደማሙ ንብል፣ ከልቢ ኢልና ኸ ሸራሙ። ሕደጉ፣ ሕደጉ። ሰላም ሲስተር። ሰላም እዩ። ምስ መን ዲና ኒና? ፈለጥኩ ዝሓፍተይ። ኖ፣ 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 ኖ። እሺ፣ ደጊ እሞ። መን ድዩ ሽምኪ ዛንቤተይ? ኣነ። እወ። ሰላም። ሰላም፣ እሺ። ከዚ ዝኾነ ጥያቄ ክጥይቀኩም እሞ ፍቓደኛ ዲኺ? እንታይ ድኽ ደሊኺ? ገዛ ገለ ድዩ? የኾነ። ገዛ ይኾነይ፣ ዝኾነ ጥያቄ ክጥይቀኪ እየ ትምልስለይ ማለት እዩ። እሺ። ሕዚ ንኣብነት፣ ድሙ ተይልና ደማሙ ኢና ንብል። ወዶ? እሺ። ኸልቢ ኢልና እንታይ ኢና ንብል? ኸልቢ ኢልና ሸራሙጥ። ኖ፣ ኖ። እሱ ብሂል እዩ ወዶ? እሺ፣ ሕዚ ደግሞ፣ ለምሳሌ ገዛ ኢልና ገዛውቲ ንብል ወዶ? ፎቕ ኢልና እንታይ ኢና ንብል? ፎቕ ኢልናማ ፎቓፎቕ። ፎቓፎቕ። ዓሪፍቲ እያ እዚኣ። ኣሜን ድቁዬ ይብለና ኣሎ ዝለለ እስኪ። ዲቁ። እቶም መንእሰያት ከኣ ሓቋቑኹም ዝድልድለሉ፣ ቀላጽምኩም ዝብርትዐሉ፣ ንጸላእትኹም ተርዕድሉ፣ ሰጊድኩም ንእግዚኣብሔር ተመስግንሉ። መጽዊትኩም ቤተ ክርስቲያን ትሃንጽሉ፣ ተኸላኺልኩም ሃገርኩም ተውሕስሉ፣ ብፍቕሪ ወለድኹም ትኣልይሉ፣ ቆፊርኩም ሓሪስኩም ተልምዕሉ። እንሆ ድማ ሃኒጽኩም ማዕቢልኩም ድማ ንሃገርኩም እተበልጽግሉ ጸጋን ቃል ኪዳንን መድኃኔ ዓለም ክርስቶስ ይሃብኩም። ኣሜን፣ ኣሜን። እስኪ ላልኹም ኣሕዋት፣ ኣሜን፣ ኣሜን ላልኹም እስኪ ኮሜንት ላጸሓፍኩም። ዲቁ ሎማዓንቲ ብሓሪፍ እዮም መጺኦምና እኒው። ንቐጽል እስኪ ላብ ቀጻሊ ቪድዮና። ኣታ እንታይ ኢኻ ስኻ ሰብ ደይትኣምን? እንታይ እዩ ሽግርካ? ገለ መለ ትብሉ ሰባት። ብራዘር፣ ሰብ ደሎ ምእመን እዩ። እምነት ከኣ ካብ ወዲ 7 6 ዓመት ከለኹ እየ ቀቲለያ። ሽዑ እያ ህልም ኢላ። ምስኪናይ። እዛ ጎረቤትና ሰበይቲ 10 ቅርሺ ክህበካ እየ ንዓ ተላእኸኒ ትብለኒ፣ ይለኣኻ፣ ቅጫ ሂባ እያ ትሰደኒ ነይራ። ሶ ከመይ ገይረ እየ ሰብ ክኣምን? ሓቅኻ ኢኻ፣ እዋ። እቲኦም ኣብ ህይወተይ ኣቲኹም፣ ጠባየይን ሽግረይን ተረዲእኩም ካብ ህይወተይ ትወጹ ሰባት፣ ፕሊዝ ምሳኹም ተማልኡኒ። ምስኪናይ። ካባኹምሲ ኣይተርፍን እየ። ኣነ ከማን ጠባየይ ንባዕለይ ጸሊኤ ኣለኹ። ገለ ሰባት ኣይሰኣኑ ኣለኹ። ሓሳብኩም እስኪ ኮሜንት ላገለጽኩም ኣምስሎና። ሞኒካ። ስጋብ ሕጂ ብኤሮፓ ተቐሚጠ ንስኹም እቲ ናይ ሳዋ ንሓጽቦ ነበርና። ኮስቱመን ምስ ነብሰን ሓጽቦ። ኣቲ ኮነ ትግባር እያ እኳ። ኣብ ሽግር ስለ ዝነበረ ኢና ንገብር ነርና። ደኩም እያ። መዓት ኮስቱመ ክህልዎ ክሎ ኣለዎ። ሰለስተ ክገርም ኣሎ እኳ። ስጋብ ሕጂ ሲ እንዳ ሰብ ከይደ ስዕስዕ ትርኢ ክነግረና ሽማ። ክነግረና ክትብልዕ፣ ብትንዕዎ ብትንዕ። በቲ ሓብ ኤሮፓ መፅያ ዘይተቐየረ። ወንቲ ምስ ቡን ክሰቲ። ኮስትመታት ክዳርኣኹ ብኢድ ክትሓፀብክዮ። ማሽን ዲሓ። ንመን ይኾን? ሞኒካ ጀሚራታ እንድያ። እስኪ ዝለለ። ዘይተርፈካ እዩ። ሞት ዋላ ኣይፈርህን። ተፍርሓና ንዓይ ጥልመት እያ፣ በቃ ጥልመት። ጥልመት ንሓደ ሰብ ኣዚኻ ትኣምኖ። ኩሉ ነገርካ ናይ ውሽጥኻ ትዕልሎ ዲኻ፣ ሓሳብካ ትከፋፈል። ብሓንሳብ ኮንካ ኣብ ገለ ህይወታት ትጓዓዝ ኔርካ ወይ ገለ ገለ ሰብ እዚ ነቲ ኩሉ ዝነበረካ እምነትን ገለን ክሒዱ ጠሊሙ ኣብ ዘይተደለየ መገዲ ከውድቐካ ከሎ ካብዚ ነገር ንዓይ ደፍርሓኒ ነገር የለን። ነገር ወላ ይተረዳእኒ ንዓይ ደፍርሓኒ ኣሎ ምሽ? ኣብ ህይወትካ ትዕገሶ መዓልቲ ኣሎ፣ ደፍርሓካ ኣብ ህይወትካ ኣሎ። ከምዚ ዝኾነ ነገር ብዙሕ ነገር ኣሎ ናትካ። ኣነ ኣብ ህይወት ዝኾነ ነገር ክገጥመኒ ዘይደሊ ጥልመት ጥራይ። ብቻ ምትለሉ ሪኢኹም ወይ ዝኣመንካዮ ሰብ ክጠልመካ ተሎ በቃ ብጣዕሚ ከቢድ። ካሊእ ኢኻ፣ ካሊእ ኢላ ትጸበየካ እስኻ ኸ ሕማቕ ነገር ክገብረካ ተሎ በተለይ ሕሰብዎ ከመይ እዮም ንኾን። እስኪ ንቐጽል ናብ መጨረሻ ቪድዮና ኮኑ ተወሰኑ ቪድዮታት እኒው እናሰልጠነለ እኒው እስኪ ንሪኦም። ጓል ፊልጶስ ናይጀርያ ተትኸውን ነይራ ሰበይተይ ጸገም ኣይምነበሮን። ኣነ ህዝቢ ትግራይ ዝነበረ ሲ ብዓይኑ ከምኡ ሪኦ ኮንኩን ሓገዝ ገይረ። ፍንጫሕ በሰንገል ሓወይ ንዓይ ጅስ መግዛእታዊ ውዕል ኣብ ክልተ ዝመቐሎ ህዝቢ ደኣ እምበር ኣብ ክልተ ሃገር ዝነብር ዘሎ እምበር ሕጂ ንኣብነት እዚ ናብ ስደት መጺና ኣለና። ኣሕዋተይ ፋሕ ኢሎም ኣለዉ። ገሊኦም ኤውሮጳ፣ ገሊኦም እስራኤል፣ ኣነ ኣብ ኣሜሪካ ገለ ማለት እዩ። ብሃገር ስለ ዝተፋለና ኣሕዋት ኣይኮንናን ማለት ኣይኮነን። ህዝቢ ኤርትራ ህዝቢ ትግራይ ከ ከምኡ እዩ። ብሃገር ስለ ዝተመቕለ ጥራይ ሲ ከም ጓና ክረአ ኣይግባእን። ፖለቲካሊ ግን ዲቫይድ ኤንድ ሩል ዝበሃል ስለ ዘሎ ኣብኡ ክነብሩ ዝደልዩ ከዓ ኣካላት ስለ ዘለዉ ከም ኣብ ጽሊት ከንብሩኻ ከምዚ ኣሕዋት ብሃገር ስለ ተመቓልካስ ብሕውነት ተመቓልካ ካብዚ ናብዚ ሃገር ኣሕዋት ስለ ዝኾኑ ካብዚ ናብዚ ከዓ ኢሎም ሲ ሃገር ከም ዝሰርሑ ብኸምኡ ነቲ ህዝቢ ከረድእዎ ዝደልዩ ሰባት ኣለዉ። እዚ ከዓ ዘይምንቃሕ ታሪክ ዘይምፍላጥ ዘምፅኦ ደኣ እምበር ብልክዕ ከምኡ ኣይኮነን። እንታይ ኣብ ህዝቢ ዓፋር ከምኡ ዘይረአ ወይ ኣብቶም ካልኦት ህዝብታት ከም ኩናማ፣ ሊቢን ዓምር ዘይረአ? ኣብዚ ተዛራቢ ትግርኛ ጥራይ ሲቪላይዝድ ወይ ከዓ ሓያል ሕብረተሰብ ስለ ዝኾነ ንዕኡ ክትመቕሎ ስለ ዘለካ ዝተፈላለየ ኣሽማት እንዳገበሩ ኣብ ፅልኢ እንዳንበሩ ኩናት እንዳፈጠሩ ገለ ሕብረተሰብ ከምኡ ዓይነት እንታይ ሽሙ ተኻይድሉ ማለት እዩ። ነዚ ክንሰብር ነዚ ክንስዕርና ንቃለስ ዘለና። እንታይ መስለኪ፣ ኣብ ኤርትራ ከለኹ ጌጋ ርድኢት ነይርና ኣብ ህዝቢ ትግራይ። ጌጋ ርድኢት ክበ ከሎስ ከም ጸላእቲ በቲ ሻዕብያ ዝብለና ማለት እዩ። ዋላ ካብቲ ኩናት ዝነበረ ቅድሚ 20 ገለን ዓመት ኣነ ወዲ ዓዲ ቀይሕ፣ ዓዲ ቀይሕ ካብ ደባት ርሑቕ ኣይኮነን። እዚ በዓል ሰንዓፈ ጾረና ምስ ተታሕዘ ብሰራዊት ኢትዮጵያ፣ እንታይ ዝብል ጎስጓስ እዩ ተዋሂብዎ ነቲ ህዝቢ ክሃድም ከሎ፣ 03 ዝበሃል ናይ ሓሶት ኣሎ ናይ ሻዕብያ። ሓደ ሰራዊት ኢትዮጵያ ናጻካ ወያነ ጥራይ ዝበሃል ኩሉ እቲ ናይ ጽልኢ ጎስጓስ። ወያነ ሲ ካብ ወዲ 6 ዓመት ወዲ ተባዕታይ ንላዕሊ ሲ ተቐትላ ኣላ ዝብል ጎስጓስ። ሕጂ ኪዱ እቶም ደቂ ተባዕትዮ፣ ንሕና ደቂ ኣንስትዮና ከዕምፁና ጥራይ እዮም ዝኽእሉ፣ ንስኹም ኪዱ፣ እቲ ዝነገርዎን ኣዴታት ቅንዕና ንጽህና ዋላ ሓንቲ የብለን ዝበልዎን ሓቂ መሲልወን ከምኡ ዝብላኻ። ሕጂ ከምዚ ይገብሩ ኣለዉ፣ በቃ ከጥፍኡና እዮም ዝመፁ ዘለዉ፣ ከጽንቱና እዮም፣ ከምኡ ጥራይ ኢኻ ትብል። ሕጂ፣ ሽዑ ትምህርትና ገዲፍና ናብ ጋሕተላይ ዝበሃል ነይሩ ናይ ታዕሊም ክንዋጋእ ኢልና 17 ዓመት እየ ነይረ፣ ደረጃ ትምህርቲ እየ ነይረ፣ ሻሙናይ ክፍሊ ኬድና። ብዙሕ መንእሰይ ከዓ ከይዱ። ሕጂ ካብኡ ዝተበገሰ ዳሕራይ ኩሉ ነገራት እቲ ናቶም ክፍኣተ ግብሪ፣ እቲ ናቶም ተንኮል ብትግራዋይ ገይሮም እዮም ዘረድኡኻ። ትግራዋይ ሰማሚ እዩ፣ ትግራዋይ ቀታሊ እዩ፣ ትግራዋይ ከምዚ እዩ፣ ትግራዋይ ትሽዓተ ልቡ፣ ትግራዋይ፣ ትግራዋይ ዝብል ጌጋ ርድኢት ኣብቲ ሕብረተሰብ ኣንጊሱ ማለት እዩ። ጽሙቕ ኣቢለ ክሪኦ ከለኹ ግን ኣነ ብሙሉእ እቲ ባህሪ እቲ ናይ ሻዕብያ ባህሪ እዩ። ናይ ህዝቢ ኤርትራ እውን ኣይኮነን፣ ናይ ሻዕብያ ናይቲ ስርዓት ባህሪ እዩ። እቲ ሰሚምካ ምቕታል፣ እቲ ክፍኣት ግብሪ፣ you know፣ ዓሰርተ ልቦም ገለ ሻዕብያ እዩ። ሕጂ፣ ምስዚ ኩሉ እውን፣ ስለ ዘሰንበዱና፣ ዋላ ካብ ሃገረይ ክወፁ ከለኹ ብቻ እስካብ ትሪኢኹም ወይ ልመስል እዚ ቪድዮ እስኪ ናብ መጨረሻ ቪድዮና ክኾን ለላ ናብ ሞኒካ ሓደ ሓደ ቪድዮታት እኒው እስኪ ርኢና ንመለስ። ናይ ብሓቂ እንድሕር ከሲሶም ኮይኖም እሳቶም ዶ ሃደምቲ እንድዮም? ሃደምቲ እዮም። በዓል ጀማል ረመዳን ሃደምቲ እዮም። በዓል ናጎ ሃደምቲ እዮም። በዓል መርሃዊ ሃለቃ ሃደምቲ እዮም። ክንዲ ኢሳያስ ሃለቃ ኣይመፁን እዮም። ሃዲሞም መፅዮም ስለቲ ጅግና ነበረ፣ ነቲ ጎብለን ናይ ጅግና ነበረስ ዳውን ክገብሩ ከዳዕ ላዕሊ ክኸይድ እቲ ዝገበረ ከዓ ንሓውኹም ክትሃርሙ for what purpose? በየናይ መለክዒ? እቲ ትማሊ ትማሊ ንሳቶም ካብ ውሽጢ ሃገር ሃዲሞም ክመፁ ከለዉ ኢሳያስ ሃለቃ ብሌጋል እዩ ወፂኡ። ብሌጋል ወፂኡ ኣብዚ ኮይኑ ከዓ ኣብ ጎኒ ሃገሩ ኮይኑ ከዓኒ ሃገረይ እንዳበለ ናይ ዲስላይክ ኣይገደሶ፣ ናይ ላይክ ኣይገደሶ፣ ናይ ገለ ኣይገደሶ ሃገረይ ኢሉ ከዓ ድብል ነይሩ ከዓ። ኣብ መንጎ ከዓ ካሴት ሓቲሙ፣ እታ ካሴት ድሓተማ ከዓኒ ንስንኩላን ከወፍያ ኢሉ ብመንገዱ ክሸጣ ከሎ ብመንገድና ሽጣ ኢሎሞ ኣይሸጣን እየ ብመንገድኹም በዚ፣ በዚ መፂ። ካሴት ናቱ እንድሕር ኮይኑ ብደስ ዝበሎ ክሸጦ መሰል ኣለዎ። ንስንኩላን ከወፍየ ከዓ ደሊሱ። ሕጂ ልዕሊ ኢሳያስ ሃለቃ መን እዩ ሃገራዊ ክኸውን ኣብዚ? ንኢሳያስ ናይ ብሓቂ እዚ ዝብሎ ዘሎ እንድሕር ኣጋጢሙ፣ ጽባሕ ንግሆ እውን እዞም ሕጂ ትድብሉ ዘለኹም ንዓኹም ከኣ ተጋጥመኩም እያ። ዘረባይ ሕጂ ምስቶም ደገፍቲ እዩ። ሕጂ መን ኮይኑ እዩ፣ መን ኮይኑ? ጽባሕ ንግሆ ንስኻ ከማ ካብኣ ተጋጥመካ እያ። ተልቶም ዓረ በንጻሩ ሕጂ ኣስፊሕኩም ሕሰቡ። ዋይ እዩ ከምኡ ዝኸውን ዘሎ፣ ዋይ እዩ ንምንታይ ከዳዕ ዝኸብረሉ ዘሎ፣ ዋይ እቲ ሃገራዊ ኸ ዝቕየመሉ ዘሎ ክትብሉ ክትክእሉ ኣለኩም። ዋይ እንታይ እዮም ደልዮም? ብድሕሪት ኮይኖም ስለ ዘይከኣልዎ፣ ኣንጻርና ኮይኖም ስለ ዘይከኣልዎ፣ ኣብ ውሽጥና ኮይኖም እቲ ዝደልይዎ ክገብሩ ስለ ዝደለዩ ድዩ? ኣነ ህዝባዊ ግንባር መቸም እንድዒ መንግስቲ ኤርትራ ነዚ ነቒሕኩምሉ፣ ሓሲብኩምሉ ከም ትህልዉ ኣቐዲምኩም ሰጒምኩም ከም ትጸንሑ ከምዚ ክስታይ የብለይን። ከምዚ እንታይ ዝበሃል፣ ኣቐዲምኩም ሓሲብኩም ትእትውዎም ከም ዘለኹም እንተዘየለ ግን ነቲ ዝወሓደ ከዲዑ ዝነበረ ክትጥርንፉ ነቲ ምሳኹም ዝነበረ ተቐይምዎ ኣለኹም። እቲ ዝበዝሐ ዝድግፈኩም ተተቐይሙ ከዓ ጽባሕ ንግሆ ከዓ ሳዕቤና ከባድ ከይትኸውን ንብል ኣለና ንሕና። እስኪ ኣሕዋት፣ እዚ ቪድዮ ከም ዝረኣኹሞ ይመስል። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመቸኩም ላይክ ላገበርኩም። ፒስ፣ ይመችኩም ደቂ ዓበይቲ።